ፌስቲቫል ኤርትራውያን ነበርታ ሀገራት ስካንዲኔቪያ በምዕሩግ አገባብ ተካሂዱ ጋዜጠኛ ሀብቶም ፍረዝጊ አዋሂዱ ንዘዳለዎ ጸብጻብ ገረ መስቀል ገረዝጊሄር ካቅርቦዩ መበል 19 ፌስቲቫል ኤርትራውያን ነበርታ ሀገራት ስካንዲኔቪያ ካብ 27 ክሳብ 30 ሐምለ ኣብ ስቶክሆልም ብምዕሩግ አገባብ ከም ዝተካየደ ካብቲ ቦታ ዝበፅሐና ሓበሬታ መልከቶ ኣብቲ ብሚኒስተር ጉዳያት ወፃኢ አቶ ዑስማን ሳልሕ ዝተኸፍተን በሽሓት ዝቁፀሩ ዜጋታት ዝተሳተፉን ፌስቲቫል ኣብ መንበር ኣዋሃዲ ሽማግለ በዓላት አቶ አለም ተክለ ገርጊስ ኣብ ዘስምዑ መኽፈቲ ቃል ፌስቲቫል ንዕቃበ ሃገራዊ መንነትን ባህልን ከምውን መውሓስ ቀጻልነት ሕብረተሰባዊ ክብርታት ልዑል አገዳስነት ስለዘለዎ ብልዑል ተገዳስነት ከም ዘሰላስልዎ ኣብሪሄው ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቪያ አቶ ዮናስ ማና በጊድኡ እቲ ብጥምረትን ስኒትን ዝቕጽል ዘሎ ፌስቲቫል መርአያ ናይቲ ኤርትራውያን ኣብ ባህሎምን ሃገራዊ መንነቶምን ዘለዎም ክብርን ፍቅርን ምዃኑ ገሊጾ ሚኒስተር ጉዳያት ወፃኢ አቶ ዑስማን ሳልሕ ንህሉ ፖለቲካዊ ዲፕሎማሲያዊ ቁጥባዊ ኩነታት አመልኪቱ ኣብ ዘካየዶ ሰሚናር ተጻብኦታት ንምፍሻልን መደባት ሃገራዊ ልምዓት ንምዕዋትን ብውህደት ህዝብን መንግስትን ዝተሰላሰለ መደባትን ውጽኢቱን ድሕሪ ምብራህ እቶም መደባት ብምልአት ክዕወቱ ቀጻልነት መደባት መኸተን ውህደት ዝካየድ ቃልስን ወሳኒ ምዃኑ ኣስሚሩሎ ኣብ መንጋስ ማሕበራዊ ፍትሒ ምርግጋጽ ዝርግሕ ማሕበራዊ ኣገልግሎታትን ምህናጽ ዓቕሚ ሰብ ብብዝሕን ዓይነትን እቶም ቀዳምነት ዝወሃቦም መደባት ምዃኖም ዝጠቐሰ ሚኒስተር ዑስማን ኣብ ወጻኢ ብዝነብሩ ዜጋታት ተጀሚሩ ዘሎ ሞያውን ቁጠባውን ዓቕምኻ ኣብ ረብሓ ሃገርካ ናይ ምውዓል መደባት ብዝሓየለ ክቕጽል ኣዘኻኺሮ ተሳተፍቲ ብወገኖም ፌስቲቫል ኪኖቲ ማሕበራውን ባህላውን ረብሓታቱ እዋናዊ ሓበሬታ ኣብ ምርካብን ናይ ዘተ መኣዲ ኣብ ምፍጣርን ኣገዳሲ ምዃኑ ብምግላጽ ክብርታቶም ንምዕቃብን ሃገራዊ ረብሓታት ንምውሓስን ከም ዝሰርሑ ኣረጋጊጾም እቲ ንኣርባዕተ መዓልታት ዝቐጸለ ፌስቲቫል ብዝተፈላለዩ ኣስተምህሮታት ንህፃናትን ዓበይትን ዘዘናግዑ መደባት ስነ ጥበባውን ባህላውን መሰናድኦታት ከምኡውን ካልኦት መደባት ደሚቑ ነይሩ ቤተጽሕፈት ጠቅላላ ኦዲተር ኤርትራ ምስ ማሕበር ላዕለዎት ትካላት ኦዲት ተዛረብቲ ቋንቋ እንግሊዝ ዝኾነ ሃገራት ኣፍሪካ ቀዲሙ ብዝተበጽሐ ስምምዕ መሰረት ኣብ ሃገርና ሓድሽ ኣገባብ ኣፈጻጽማ ኦዲት ንምትእትታው ዝዓለመ ስልጠናን ኣባላቱ ይህብ ኣሎ ኣብዚ ካብ 31 ሐምለ ንክልተ ሰሙን ዝቕጽል ስልጠና ኣብ ኣገባብ ምቁጻር ፋይናንሳውያን ትካላት ኣብ መስርሕ ኦዲት ዘጋጥሙ ጉድሆታትን ኣገባብ ኣፈጻጽሖምን መርትዖ ኦዲትን ሜላታት ኣጠቓቕባ ሓበሬታን ዓይነታውን ዓቕናውን ሓበሬታታት ስነዳን ኣጠዓቓቕባን ውጽኢት ኦዲት ኣብ ዝብሉን ካልኦትን ዛዕባታት ዘተ ይካየድ ኣሎ ዋና ካይድ ስራሕ ቤት ጽሕፈት ጠቅላላ ኦዲተር ኤርትራ አቶ ገረዝጊሄር ገብረ መድህን ኣብ ዘስምዑ ናይ መኽፈቲ ቃል ኤርትራ ከም ኣካል ሕብረተሰብ ዓለም ኣብ ጽላት ኦዲት ተበጺሑ ዘሎ ደረጃ ንምብጻሕ በብደረጃኡ ዝምዕብል ስልጠናታት እናወደበ ይስራሓሉ ከም ዘሎ ብምጥቃስ ዕላማ ናይዚ ዝካየድ ዘሎ ስልጠና ድማ ኣፈጻጽማ ኦዲት ብጽሬቱን ብቕዓቱን ንምርጋጽ ከም ዝኾነ ገሊጹ እቲ ሙያው ስልጠና ካብ ኡጋንዳ ኬንያን ቦትስዋናን ብዝመጹ ኪላታት ኦዲት ዝውሃብ ዘሎ ኤርትራ ኣብ ዝሓለፈ ዓመት ብዝረኣየቶ ብሉጽ ኣገባብ ምቁጽጻር በቲ ማሕበር ከም ተሸለመት ይዝከር ሃገራዊ ማሕበር መንእሰያትን ተማሃሮን ኤርትራ ካብ 27 ክሳብ 29 ሐምለ ኣብ ኣስመራ ዘቃንዑ ኣኺባ ናይ ቀዳማይ መንፈቕ ንጥፈታቱ ብምግምጋም ኣብ ትግባር መደባት ሓድሽ ስትራቴጂካዊ ውጥን ስራሕ ዘትዩ ኣብቲ ሓለፍቲ ክፍልታትን ዞባታትን ብመሰረት ናይ 5 ዓመት ስትራቴጂካዊ ውጥን ስራሕ ነትግባር ዝተባጋገሰሉ መደባትን ገስጋሶምን ዝምልከት ጸብጻባት ዘቀረበሉ ኣኺባ ኣብ ምምልማልን ምሕያልን ውዳቤታትን ምዕጣቕ ማእከላትን ብሞያን ዝሰልጠኑ መንእሰያት ናይ ኑስ ልቓሕ ዕድላት ኣብ ምኽፋት ተሳትፎ መንእሰያት ኣብ ልምዓትን ማእቶትን ምሕያል ዝተኻየደ መነቓቕሒ መደባት ከምኡውን ዝምድናታት ማሕበር ኣብ ዞባውን ኣህጉራውን መዳይ ንምዕዛዝ ዝተዓሙ ስራሓት ብዕምቀት ተዘቲሎም ኣብ ቦምበር ማሕበር አቶ ሳልሕ አሕመድን ኣብ ዘስምዑ ቃል ማሕበር ራእዩን ዕላማታቱን ንምጭባጥ በብእዋኑ ስትራቴጂካዊ ውጥናት እናሳለ ክሰርሕ ምጽንሑ ብምጥቃስ ንሁሉ ጉዳያትን ጠለባትን መንእሰያት ኣብ ግምት ብምእታውን ዘለው ዕድላት ልዑል ኣቓልቦ ብምሃብን ተዓቃኒ ስራሕ ክዕመም ምኽኣሉ ኣብ ኣሰራርሓ ማሕበር እቲ ዝድለ ምዕባልን ገስጋስን ከም ዝመጽእ ዝንፍት ከም ዝኾነ ገሊጹ ኣብ መወዳእታ ኣብ ዝቕጽል ካልኣይ መንፈቕ ፖለቲካዊ ንቕሓትን ተሳታፍነትን መንእሰይ ንምዕባይ ክካየዱ ዝጸንሑ መደባት ብዝሓየለ ክቕጽሉ ኣብ ኮሌጃት ስልጠና ካድር ክካየድ ሙያዊ ስልጠናታት ዝቐሰሙ መንእሰያት ናብ ዋኒን ዝሰጋገሩሉ ኣገባባት ክተኣታቶ ኣብ ኣብያተ ትምህርትን ኮሌጃትን ዝውሃብ ኣስተምህሮታትን ጎስጓሳትን ክሕይል ብውህደት ክስራሕ ኣብ ምርዳእ ተበጺሑ
عمت متى كايد مدب كرمتاو لمعت تمهارو أب معقاب حمد ماين لعل أبركتو زلو مدبيو بزي كازي أب تمهارو بهال سراحن حدنتن كم زسر صيفلت وكلي رينا أب نوزباسن عفا محمد أي فرح نزد دالو تصبصب شويت قبر برهان كتقربايا مدب كرمتاو ماتو تاد معنات حبراو سراح زرأيو لمخانو أم نوزباسن عفا أم معقاب ماين حمدن نتفتات مقرابن توافيرم زلو تمهارون عليتو من قليتهم እቲ መደብ ድርብ ረብሓ ከም ዘለዎ ዝተቐስዎ ሃብቲ ርእይቶ ተማሃሮ ኣብ ንሓድሕዶም ኣጥሪሞ ዘለዎ ሓድነትን ፍቕሪ ስራሕን እቲ ዝዓበየ መኽሰብ ምዃኑን ብልዑል ወኒ ከም ዘካይድዎን ሓቢሮም እቲ ቀዳማይ ጥቕሚ ገረብ ቀዳማይ ነገር ኣብ ማይ ምህራም ዘለዎ ዓብዪ ተኽእሎ ዓብዪ ጽልዋ ኣለዎ ማለት እዩ ማይ ክሃርም እንተኾይኑ ብብዝሒ ገረብ ክህልወካ ኣለዎ ኣብ ቦታኻ ማለት እዩ እቲ ካልኣይ ከም መፅለሊ ኣብ ቤት ትምህርትኻ መልክዕን መፅለሊን እዩ ዘለዎ ኣለይቲ ብወገኖም ተሳተፍቲ ኪኖት ዝዓምዎ ዘለዉ ልምዓታዊ ዕዮ ሓቢርካ ምስራሕ ኣገዳስነቱን ኣድማዕነቱን ብግብሪ ንኽርድኡ ከምኡውን ኣካላዊ ብቕዓቶም ንኽፍትሽን ንኸደልድሉን ከም ዝሕግዞም ኣረዲኦም ኣብ ኩለን ኣብያተ ትምህርትና ዋላ እንተወፂና ኣብ ዝገጠራት ከይተረፈ ብግሪን ክለብ ዝተሓቆፋ ኣለዋና እዞም ተምሃሮና እዚኦም ከዓ ካብ ማእከላይ ደረጃ ትሒዞም ብግሪን ክለብ እንዳተሓቆፉ ዝመፁ ተምሃሮ እዮም ዋላ ኣብቲ ስርሖም ተሪእኻዮም ልክዕ ናይቲ ካብ ግሪን ክለብ ሒዞም ዝፀንሑ ስራሕ ተወፋይነቶም እቲ ህርኩትነት ክትርኢ ከለካ ኣብቲ ስራሕ ናይ ብሓቂ ኣዝዩ ደስ ዝብል ስራሕ እዮም ሰርሑ ዘለዉ ቡ ገይሮም ዝመፁ ስለ ዝኾኑ ዝኾነ ዕንቅፋት የሉን ኩላቶም ነቲ ስራሕ በቃ ብዝሃብካዮም ስራሕሲ ኣብ ሓፂር ግዜ እዮም ዝዓምዎ ዘለዉ ሓላፍ ሃብቲ ገረብን እንስሳ ዘገዳም ናብቲ ንእዞባ ኣቶ ግርማይ ሲማ ብዛሃቦ ሓበሬታ እቲ ዓመት መፀ ዝካየድ ዘሎ ንጥፈታት ኣብ ምክልኻል ፍግረ መሬትን ምርጋዕ ኣከባብን ውፅኢታዊ ምዃኑ ብምሕባር ንዝለዓለ ኣድማዕነት ሕብረተሰብ ብግቡእ ክዕቅቦ ኣተሓሳሲቡ ኣብዚ ዓመት እዚ እኹል ሕርሻ እቶት ከም ዝረኸበ ዝገለጸ መንግስቲ ዚምባብዌ ካብ ካልኦት ሃገራት ክእትዎ ንዝጸንሐ እኽሊ ሙሉእ ብምሉእ ደው ከም ዘበሎ ብ31 ሓምለ ኣፍሊጡ بمسارات ጸብጻባት ሚኒስትሪ ሕርሻ እታ ሃገር ዝሓለፈ ዓመት ኣስታት ፍርቂ ሚልዮን ቶን ጥራይ ዝነበረ ምህርቲ ሕርሻ ኣብዚ ዓመት እዚ ናብ ልዕሊ 2 ሚልዮን ቶን ክቢል ኣሎ ብገምጋም ኣስታት 4 ሚልዮን ህዝቢ ዚምባብዌ ተጸባይ እታዊ እኽሊ ኮይኑ ከም ጸንሐዮም ጸብጻባት ዘረድኡ እዚ ከምዚ ኢሉ እንከሎ ኣብዚ ዓመት እዚ ቁጠባ ዚምባብዌ ብ2.8 ሚታዊት ከዓቢ ከም ዝኽእል ኣህጉራዊ ማዕከን ገንዘብ ኣሚቱ እዚ ካብ ጽላት ሕርሻ ተረኺቡ ዘሎ እቶት ነቲ ቁጠባዊ ትንበያ ክውን ናብ ምግባር እወታዊ ተራ ክጻወት ትጽቢት ይግበር بريزيدنت روسيا فلاديمير بوتين كم ملسا جبرين نايتي أمريكا بلعل هاجرو كتصنعوا أميماتو زل حدش إجرا كتر أبالات إمباسن قنصلات أمريكا أب روسيا بشوعات 250 حمشان كنك عزيزون بريزيدنت بوتين بثلاثة حملة مس تلفزيون هاجرو أبز جورك على محتة هاجرو نتي تفتير زل متفنان بدبلوماسيا ومن قدي كفتح كتب متنحة انتقنا جن أمريكا بانصارو تتابع السجون تتوسط كم زل رديون روسيا بزني أمريكا ترجع مسجون تات عقلها كم تنقط زحبرة بريزيدنت بوتين وتم أبلات إمباسن قنصلن عبزمت ورحمة كرم تقليلهم كوت ومخانو مفليتون. إذا كم ديلهم كله بريزيدنت فلاديمير بوتين هاجرون الدبلوماسيا وزرب دلوت كم زلا بمحبار أمريكا تتابع السجون تات انتقد سيلاتوجن هاجرو عاطفة تعمل سجبر كتب مخانات انكيون. أبي روسيا أمريكا تفتير زلوا دبلوماسيا ومتسحب دحرتي أبي شحن شعات 280 شدشتنا أبي مونغان استغاثت مسألة تريو زخف مخانو ጸብጻባት يردون أمريكا أبي روسيا دبلوماسيا نياتاتن كالو توهاب تدقف سرحت نياتاتن زد تقللو لعلي حد شحابالات اللوا متن ናይ ወፃኢ ንግዲ ቻይና ኣብ ዝሓለፈ 6 ዋርሕ በኣስታት 20 ሚታዊት ከም ዝዓበየ ስታቲስቲካዊ ጸብጻባት ሓቢሮም ብመሰረቶም ጸብጻባት ካብ ወርሒ ጥሪ ክሳብ ወርሒ ሰነ ጠቕላላ መጠን ሰደድን እታውን ቻይና 13.14 ትሪልዮን ዩዋን ክበጽሕ እንከሎ ሰደድ ብ15 ሚታዊት እታው ድማ ብ25.7 ሚታዊት ዓብዩ ብዘይካዚ መጠን ናይቲ ቻይና ኣብ ካልኦት ሃገራት እተካይዶ ወፍሪ ካብ መጀመርታ ናይ ዓመት እዚ ተኸታታሊ ዕብየት የመዝግብ ከም ዘሎ ተገሊጹ እዚ ከምዚሉን ከሎ ቻይና ኣብ ምርጋጽ ማሕበረ ቁጠባዊ ውሕስነት ዜጋታት ጽቡቕ ገስጋስ ከም ዘመዝገበት ኣብቲ ጸብጻብ ተጠቒሱ ቻይና ኣብዚ ዓመት እዚ ብውሕዱ 10 ሚልዮን ዜጋታት ካብ መስመር ድኽነት ከተውፅእ ወጢና ከም ዘላ ቀዲማ ምሕባራ ይፍለጥ ب31 حملة أب قطر كتما كابول أفغانستان زركب هنسا إمباسي عراق متكعت تخايدو بذي برسا قتلت استسنية قبرش براو ناي بومبا متكعتي بوحدو شوعات أبالات سأتا كم تقتلون بركز ولو كبز أصلون سمزي أفغانستان حبيرهم لهرت متكعتي أب مونغو أبالات سأتا أفغانستان عطوعات ناي تقسم اللوات كم تخايدو وانتفليتو أب إيسيا يسفح في حكم زلا زقلت
ዕጡቕ ጉጅለ ዳዕሽ ናይቲ መጥቃዕቲ ሓላፍነት ወሲዱ ኣሎ እቲ ዕጡቕ ጉጅለ ኣብ ዝተፈላለየ ከባቢታት ኣፍጋኒስታን ከካይዶ ብዝጸንሐ ተደጋጋሚ መጥቃዕትታት ሓያሎ ሰባት ከም ተቐትሉ ጸብጻባት የረድኡ ኣሜሪካ ኣብ ኢስቶንያ ዘመናዊ ጸረ ሚሳይል ክትተክል ከም ትኽእል ተገሊጹ ዝተሓበረ ምክትል ፕሬዚደንት ኣሜሪካ ማይክ ፔንስ ብ30 ሐምለ ምስ ሰበስልጣን ሃገር ተራኺቡ ኣብ ዘተየሉ እዋን እዩ ኢስቶንያ ጸረ ሚሳይል ኣሜሪካ ኣብ ግዛኣታ ወይ እውን ኣብ ዘዳውባ ከባቢታት ክትተክል ፈቃደኛ ምዃና ኣብቲ ኣጋጣሚ ሓቢራ ኣላ ይኹን እምበር እቲ ናይ ምትካል ግዜ መዓስ ምዃኑ ዛጊት ኣይተነፀረን እዚ ከምዚ ኢሉ እንከሎ እቲ ውጥን ምስፍሕፋሕ ኣሜሪካ ኣብ ዞባ ባልቲክ ንትቃወም ሩስያ ከቆጥዓ ከም ዝኽእል ብኣጉእታ ኣሚቱሎ روسيا أب مريتن سرعة مكالخلي ميسايل أمريكا كتكل أب العلز فقدا هاجرات زوبا سقمت كم توسد قدمات انكي عام مبارا تصابات حبرون أزي كم زيلون كلا أمريكا بثلاث حملة عود زبالتون ناي ماكلا يرحقات فتنة أري ميسايل كم زكايرة حبيرا إلا ما نايزي أب سلما وكيانوس تقايدة فتنة كاب سمين كوريان إيرانن كمت نزغل متقعتي ميسايل نمكل خال مخانو عزز سراويت أمريكا قليتهم سمين كوريا أبزي سالست زكايدتون سفيح كبابيتات أمريكا كتقع زغل فتنة بالستيك ميسايل نممحدار بريزيدنت ترامب كم زشاغلو تبتبات يردون تاقر أبزي حلفة ورح حملون ناي نوح رعقات فتنة أري ميسايل كايدة من برا أيرسان بثلاثة حملة أب جماعة دسيت تايوان بستغسته بنيسات زفلت ببلاو معبل لعلميت سبات كم تقعدوا تقاليحهم بتنا بجلك فالات تشايناون كم زل حامز قلت زلوا بحرية وحدقة أب تحت قرصي كبير عنوات كم زوارده زقلت أصلا بسلطان تادسيت بركز زبلا نقداوين تكالات كم تعصوا على اليوم زي أوشت زحلف 5 عامات أب تادسيت كابستراي تمثال تريو زحية لمخان استقلت معبل أب نطفتات موقع زي بحرنا أيرن مسن خالكم زفترة صبت عملكتهم تادسيت بحدقات ببلاو معبل بترقاقامي كم تقع يفلت منغستا أستراليا بمعرفة نفرتي نجاشون نبرتو من بدقيق زكاتات المقاطعة مسارحيتات بمتكال تصطاو حلوة كم زحيالو قاليتون السقمت الزوسد زلا أبلات تصطا أستراليا بأقراو معرفة نفرتي كتما سيدني ككاية توتين من بارون زقالتو قبر شبرا ومتقعتي كم زفشلو بثلاث حملة دحري محبارهم يوم سمزي إميغريشن أستراليا تستوطن شبرا وتكبر بتصطاو التحزا معرفة نفرتي لو تات كجبر زقدد مخان بمحبار بزيكا أب كتما سيدني أب كالوت كتماتاتون كتاتاتو كم زخونا رديوم إذا حدش تصطاو مقاطعة أوشتا هاجر أب زكايد براراتاتون كسرح المخان تقاليتو بأمريكا مراح لفنتي تتنبيرا أب زوا معكلاي مبراق أفغانستانن كالكبابيتاتن تصرا قبر الشبرا وتهدرا وسرحيتات تكايد زلا أستراليا كأندي على ما اعتقاد كتكون كم تقل يئمت جورجيا مس أمريكان قالت مشاركتان حبراو وتادراو لممد تكايدالا أبزي أب مريد جورجيا زكاي زلون ناستات كلتا سامنتات زغطلن لممد لعلي 3 شعب على سراويت جورجيا أمريكا تركي بريطانيا جيرمن يوكرين سلوفينيان أرمينيان يساتف اللو علاماتين سالساي جيزي زكاي زلو حبراو لممد وتادراو زمدنا ينيتان هاجرات لمدنفع مخاني زقلت زلو روسيا نزا حدش لممد عمل كيتا زوصاتو مجلت كوانتا زيلا أقدم أجن ككايد صنعة مسألة وتهدراو لممدات نتطاوي من رجعت زبان زرق مخان محبرة سبسبات يردون ጉጅለ ስነ ጥበበኛታት ፖላንድ ና ሓንቲ ቁሸት ቡልጋርያ ብቀባኣታት ብምዕራጎም ኣቃልቦ ስሒቦም ዕላማቲ ስነ ጥበባዊ ስራሓት ነታ ቁሸት መስሕብ በጻሕቲ ንምግባር ምዃኑ ኣካይድቲ ናይቲ መደብ ሓቢሮም እታ ቁሸት ድሮ ብስእለታት መራሕቲ ፖለቲከኛታትን ካልኦት ፍሉጣት ሰባትን ማዕሪጋላ እዛ ኣብ ኤውሮጳዊ ሕብረት ሓንቲ ካብ ዝደኸያ ቁሸታት ዝኾነትን ኣስታት 500 ነበርቲ ጥራይ ዘለዋን ቁሸት ካብ ርእሰ ከተማ ሶፊያ ኣስታት 180 ኪሎ ሜትር ርሒቓ ትርከብ